እዚኣ ግን ኤርትራውያን ድምውልዋ ጽባሕ ንጎ ከዓኒ ዜራ ዓብያ ንእሻ ናብ ሃገራ ኣትያ ንሃገራ ከተጸውዕ ትቃለስ ዘላ ጋንታ ምዃና ንዝኾነ ህዝቢ ክሕብር ዘሊ ማለት እዩ። ሜይስታር ንሩዋንዳ ቱር ማለት እዩ፣ 2.1 ትዳሎ ጸኒሓ። እቲ ምድላዋታ ከዓኒ ብሓሙሽተ ተቐዳደምቲ ኣብ ሽወደን ዝቕመጡ ክልተ ኤርትራውያን፣ እቶም ሰለስተ ከዓ ሩዋንዳውያን ኮይኖም ናብዚ ፀወታ ክኣትዉ እዮም። እዛ ጋንታ እዚኣ መብዛሕትኡ ሰብ ክሳብ ሕጂ ሓደ ዘይተረድኦ ወይ ከዓ ዘይበፅሖ ዜና ነይሩ። እዛ ጋንታ እዚኣ ናይ ኤርትራውያን እያ፣ ናይ ኤርትራ ጋንታ እያ። ካብ ልክዕ ብምሉእ ባጀት ናይ ኤርትራውያን እንዳተንቀሳቐሰት ናብ ቱር ሳርጅያ ከይዳ እያ። ቱር ሳርጅያ ተወዳዲራ ከዓኒ ዝሓሸ ውፅኢት ኣብቲ ናይ መጀመርያ እግራ ናብ ቱር ዝተሳተፈትሉ ፅቡቕ ውፅኢት ኣምፅኣ። ሕጂ ከዓ እቲ 2.1 እቲ ናብተን ናይ ኣፍሪቃ ክልተ ቱራት ዳዓበያ ማለት እዩ፣ ቱር ጋቦንን ቱር ሩዋንዳን እየን። ናብታ ናይ ሩዋንዳ ቱር ማለት እዩ ብዙሓት ፕሮ ኮንቲኔንታል ጋንታ፣ ወርልድ ቱር ጋንታ፣ ኮንቲኔንታል ጋንታታት፣ ናሽናል ቲም ዝሳተፍኦ ጋንታ ልክዕ ሕጋዊትን ዓባይ ጋንታን ኮይና ከም ኮንቲኔንታል ጋንታ ኮይና ትሳተፍ ኣላ። ሜይስታር ኮንቲኔንታል ጋንታ ኢሉ ስለ ዝኣመነላ UCI ንሜይስታር ቀዳምነት ሂቡ ናብኡ ክትሳተፍ ገይርዋ ኣሎ። እዚ ከዓኒ ንኩልና ኤርትራውያን ሓበን እዩ፣ ዓቢ ነገር እዩ ማለት እዩ። ኤርትራውያን ድምውልዋ ናይ ኤርትራ ጋንታ እያ። ምናልባት ኣብ ሩዋንዳ ተመስሪታ ሩዋንዳዊት ክንብል ንኽእል ንኸውን። እዚኣ ግን ኤርትራውያን ድምውልዋ ጽባሕ ንጎ ከዓኒ ዜራ ዓብያ ንእሻ ናብ ሃገራ ኣትያ ንሃገራ ከተጸውዕ ትቃለስ ዘላ ጋንታ ምዃና ንዝኾነ ህዝቢ ክሕብር ዘሊ ማለት እዩ። እዋ፣ ኣነ እኮ እቲ ሩዋንዳ 2023 ንመጀመርያ ፈለማይ ኣብዚ ክሳተፍ ማለት እዩ። I hope ጽቡቕ ሪዛልት ከነምጽእ ተስፋ ይገብር። ምስ ካልኣይ ካብ ሽወደን መጺአ ኣለኹ። I hope ጽቡቕ ሪዛልት ከነምጽእ ክንፍትን ኢና ማለት እዩ። እወ፣ መጀመርታ ግዜ ሕጂ ኣብ ሩዋንዳ። ሶ ብጣዕሚ ክብድ ክብድ ክኸውን እዩ፣ ግን ተዳልየ ኣለኹ ኢለ ሓስብ በዛ ነብሰይ ማለት እዩ። ብፍላይ እዞም ክልተ ኤርትራውያን ካብ ሽወደን ኣምፂናዮም ዘለና ኣብ ጎልጎል ዝዓብለሎ ዓዲ ኣብ በረድ እዮም ነይሮም ክሳብ ሕጂ። እቲ ትሬኖም ከማን ከምቲ ናይዞም ሩዋንዳውያን ብግቡእ ከካይድዎ ኣይከኣሉን ብሰንኪ ዛሕሊ ዘሎ ኣብ ኤውሮጳ ማለት እዩ። በቶም ሰለስተ ሩዋንዳውያን ግን ንሕና ሓደ ዓቢ ውፅኢት ከነምፅእ ኢና ድብል ሓሳብ እዩ ዘለና። እቲ ፕሮግራም ናይታ ጋንታ ከዓኒ ከምኡ እዩ። እዚ ዓመት እዚ ቁሩብ መሰናኽላት ኣጓኒፉ ነይሩ። እሱ ከዓ ስፖርታዊ መሰናኽል እዩ፣ ዋላ ሓንቲ ብዙሕ ንዓይ ከም ከቢድ ኮይኑ ይረኣየኒ ማለት እዩ። ከም ብዙሕ ዓመታት ዳርጋ 25 ዓመት ኣብ ስፖርት ስለ ዝኾነ እቲ ዕድመ ኣነ መሰናኽል ኮይኑ ንዓይ ይረኣየኒ። መምሃሪ ኢለ ስለ ዝቆርጾ መምሃሪ ኮይኑኒ ከዓኒ ሓደ ዓቢ ስራሕ ኣብዚ እዋን እዚ ሰሪሐ ኣለኹ በቲ ንደኣምነሉ መገዲ ማለት እዩ። ኩሉ ግዜ ሓንቲ ጋንታ ናይ 4 ዓመት ውጥን እያ ተውፅእ። ናበይ ገጻ ትበጽሕ ብዘየገድስ እቲ መንጎ ደሎ ክትበጽሖን ከይትበጽሖን ናታ ስራሕ እዩ ማለት እዩ። ናይ 4 ዓመት ውጥን ግን እንታይ እዩ? ናይ 4 ዓመት ውጥን ናይ ሜይስታር ኣብ ዝሓፀረ ሰዓት ናብ ፕሮ ኮንቲኔንታል ቲም ላይሰንሳ ትዕብየሉ እዩ እቲ ቀንዲ። ነዚ ከተዕቢ ተኾይና ከዓኒ ብዙሕ ውድድራት ክትሳተፍ እያ። ካብቲ ውድድራት ከዓ ብዙሕ ውፅኢታት ክትደሊ እያ። ተፃወትቲ ከዓኒ ዓበይቲ ነጥቢ ክእክቡላ ዝኽእሉ ነታ ጋንታ ከዓኒ ኣብቲ ውሽጢ ጋንታ ካብ ደገ ደገ ዘይኮነ ኣብቲ ውሽጢ ጋንታ ባዕላ መልሚላ ነቲ ነጥቢ ኣምፅያ ናብ ፕሮ ኮንቲኔንታል ትሰግረሉ መገዲ እያ ሓሳባ። ከምዚ ናይ ካልእ ምናልባት ጋንታታት እንዳገዛእኻ ተፃዋታይ ሓያል እንዳምፃእኻ እዮም ብምልአን ነቲ ክስታይ ዝበፅሖ። ኣብ ሜይስታር ግን እቲ መጀመርያን ኩሉ ሰብ ክሓስቦ ዘለዎን ባዕላ መልሚላ ባዕላ የዕብያ በቶም ዝዕበየቶም ተቐዳደምቲ ነጥባ ኣኪባ ናብ ፕሮ ኮንቲኔንታል ቲም ትሰግረሉ። እዚ እቲ ዕላማ ቀንዲ እዩ ማለት እዩ። እወ፣ ከምቲ ኣቐዲመ ዝበጻሕኩ ነገር ዓሚያ ተመስሪታ እዛ ጋንታ እዚኣ። ስለዚ ኣብ ሓጺር እዋን ከምዚ ኢላ ኣብ ዓቢ ጸወታ ክትኣቱ ብምዃላ ዓቢ ነገር እዩ። ስለዚ ድሕሪ ንዝመጽእ ዓመታት ማለት እዩ ካብዚ ዝለዓለ ፕሮ ኮንቲኔንታል ክሪኣ ዓቢ ተስፋ ኣለኒ ማለት እዩ።